ኢና ንሰርሕ ዘለና እዚ ከም ብኩዖ ክረጉድ የብሉን እንደገና ከንዱእ ካኽበኩዕ የብሉን ምስ በኩዓ ሓሲና ንውድቆ ደቢቶ ጌርና እንዲና ብኩዕና ዘለና ሕጂ ምስ በኩዓ ሓፍ ስለ ዝብል ኣይጽብቕን ሓሲና ሜስና ንውድቆ ሕሲ ኣቢልና ምስ ወደቕናዮ ሰጢጥናዮ ንሰጥ ከለና እውን ክወድቕ ሕጂ ኦሪጋን ቀንዲ ናይ ፒሳ ኦሪጋን ንጉዕን እንዲ ሕጂ ኣብቲ እኽሊ ኢና ንገብሮ ብላዕሊ እንድሕር ኮይኑስ ፈውኪ ስለ ዝኾነ ይሓርር ሕጂ ብዙሕ ከዓ ኣይንገብረሉን ኢና መወዳእታ ሕጂ ጽቡቕ ጌርና ደብሰልናዮ ኮሚደረ ፍሪኡ ነፊና ጽቡቕ ጌርና ብሲልናዮ ጨውን በርበረ ጸሊምን ጌርና ኢና ብሲልናዮ ሞሰሬላ ኩሉ እዚ ንዛረቦ ዘለና ናይ ጣልያን ቋንቋ እምበር ሞሰሬላ ውጽኢት ናይ ጸባ እዩ ሕጂ ከም ልኻይ ክንብልብል ኢሉ ነይሩ ቆሪጽናዮ ከም ሽጉርቲ ድቂቕናዮ ፋርማጆ ጽቕጥ ኣቢልካ ዝውር ተብሎ ሕራይ ነሰንከቲና ቅብኣት ንገብረሉ ካብዚ ጭርን ኣቢልና ጌርና ኣማስል ነብሎ ብራሽ ጌርና እውን ክንገብሮ ንኽእል እንዲና ግን ከም ሰለጣ እቲ ክንቆርፆ ዝጸናሕና ወዲናዮ ሕጂ ጨውጨቕ ከይነብሎ ስለ ዝበኩዕ ከይላገብ ኢልና ኢና ፍልፍል ኣቢልናያ ዘለና እዛ ኣገባብ ጌርና ኣብ ፈርሙ ነእትዎ መጀመርታ ነቢቶ ጌርና ዘብኳዕናዮ ብኩዕ ክብል ምስ ጀመረ ሓሲና ዘወደቕናዮ ሰጢጥናዮ ተጣሕነ ኮሚደረ እንደገና ደበሰለ ፍሪኡ ዝወፀ ኦሪጋን ነስኒስና ሞሰሬላን ፋርማጆን ነስኒስና እዝን 15 ደቂቕ ደብሰልናዮ ምክንያቱ ግዜ ዘይወስድ ስለ ዝኾነ ናሉ 5 ኮይኑ